ጥቅም ላይ እየዋለ አይደለም። እኛ ቁጥራችን እያደገ ነው። በዚህ ምክንያት እንፈራለን። ፍራቻው ምን አመጣው ያላችሁ እንደሆነ ቅድም እንዳልኳችሁ ነው። ይሄ ለኢትዮጵያ የኤግዚስተንስ ጉዳይ ነው፣ ቅብጠት አይደለም። ወይ ሊዝ ማድረግ ካልቻል ወይ ኢንቨስት ማድረግ ካልቻል ጅቡቲ ላይ እንደምታውቁት ቻይና ኢንቨስት አድርጋለች። በርበራ ላይ ዩኤኢ ኢንቨስት አድርጋለች። ሞቃዲሾ ላይ አሁን ተርኪ ኢንቨስት ያደረገች። ተርኪ ከመጣ ዩኤኢ ከመጣ ምናምን ከመጣ ምን አለበት እኛ ተጠቃሚዎቹ ኢንቨስት ብናደርግ በጋራ ለመኖር? አይ ስጋት አለብን። ኦኬ ስጋት ከሆነ ገርድ በአፍሪካ አንደኛው ዳም ነው፣ እያለቀ ነው ያለው። እንታይ ዝብለና ዘሎ ሕጂ መጀመርያ እቲ ዘረባናቱ ብዘረቡ ኢኻ ትምልሶ ንሕና ናይ ኣፍደገ ባሕሪ ዓብ ፀገም እዩ ዘለና። ስለዚ ሓቢርና ኢንቨስት ክንገብር ንኽእልና ሰብ ዘይጥቀመሉ ገጅፍ ኣፍደገ ባሕሪ ኣሎ። ንኤርትራ እዩ ዘረባ ነይሩ፣ ሽዑ ንሶማሊላንድ ዝመስል ነይሩ። ኣብ በርበራ ኢንቨስት ዝገብር 19% ሒዙ ነይሩ። ስለምንታይ why is people not asking the right questions? ስለምንታይ ትክክለኛ ሕቶ ዘይሓትዎ እንድሕር ኢልካ 19% ናይቲ በርበራ ወደብ ኢንቨስት ገይሩ ነይሩ። ስለምንታይ ካብኡ ተመሊሱ? ምክንያቱ ገንዘብ ንውግእ ስለዘለየ ገንዘብ ስለዘይብሉ ዓቕሚ ስለዘይብሉ ነቲ ገንዘብ ኣትሪፉ። እዘን ሎሚ ዝገብረን ዘሎ ፕሮጀክት እውን እኮ ቢልዮናት ናይ IMF ኣብ ዝቐረባ ዝሃብዎ እዩ። ንሓን ተጠቂሙ ኮሪዶር ልምዓትን ገለ ዝገብር ዘሎ እቲ ዕዳ ድማ ኤክስፕሎት ገይሩ ሕጂ እውን ኣብ ካሊእ ሽግር ወሪዱ ከም ዘሎ ኢና ንርኢ ዘለና። ስለዚ ኩሉ እቲ ዝብሎ ዘሎ كنت إنفست قبرت دليقة سوماليا بحمش من قد كبكايلو إيرتراكوا بوقع هاي تزاربتهم كميلا سوماليا قل بريزنت ناتهم بحمش من قدي ولا ونب سوماليلاند تماليسكا إنفست قبريلو دخل كلا كالا ولا ونتنا هاجراي تدفريلو ولا حنت قبراي كالن سلازي كل عجندو ورارن أجرجرن بوليتيكاوي بوسترينج ويكامز تهديد مقبارن تدي كوينو كيدو أفضل جب حرز ذلك كونن جل زر دما هذا جنيا زري هذا جنيا بلان مخانو دما سبقيرنا فليتنا سمعنا لنا تكون النتجن بزحات سبعتوني نجرو ولا ويم نمنتاي كم يجبرالو إيرتران تاي تجبرالا بخل من قد كرينا هذا كابت زبلو وزلو أم منتاي كونتات كويني كم زبل زلو. They're serious. The country is almost gone. Echo, everybody, every general in the every general in ENDF knows this. ENDF is about to explode. ሁለት ሺህ 3000 ብር የከፈሏቸው ወታደሮቹ ራሽን አያገኙም። they are scattered across every ቀበሌ ውስጥ the economy is dead. you know we can talk about that and say I am dead serious. The country is almost gone. Yeah, the country is almost gone and I am dead serious ይብሎም ኣሎ። ስለዚህ እቲ ሃገር ዘላ ሃገር ሒዝዩ ክህድደና ዝፍትን ዘሎ ሃገር بقطبة نسراويتو ندموس كافلاي كالن الله سنكفي زلو هجي حانت كابت كتردانا زلو إيرترا تقبرلهم زلا إيرتراسي the waiting games بحالي أتكام زلا wait and see انت تقبر على مسيلكم إيرترا بس تخالى متن زي تدلي وكينات كي جمريا تكلا خزلا سلام انتهي because they know I mean نتاعزو دحان أبزن تاريخهم إيرترا بكل مدرخات تقبر زلا يزي أب ناين نامز بهذلو نان اللاين ممبرز بهلا بوغاندا زقبر زنبر كونفرنس تساتيفا نا إيرترا أمباسادر صوفيا تسفماري ماو تساتيفا نيرا أبو قال كابت زغربتو كور مسج نا إيرترا تاني إيرترا reaffirms its commitment to multilateralism, diplomacy and international cooperation. إيرترا multilateralism مالت بزحات مع اليو ان بالكالوت مالتيلاترال انستتيوشنز كم مفتحنا دبلوماسي كونو خمسه لون عالم لخاو خبر كم زلون نا يو ان تشارتر خبر كم زلون زدما مس تشاينا مس راشيا مس كلهم هاجرات عالم زتحازا نغير يبجكا امريكا تخدو زل حدا غزي. The country emphasizes dialogue and mutual respect. زخونه يكون صقم دما بديالوج mutual respect هاجرات لولاونا نحت حدا نخبيرا نا interference اب غداينا كالوت اتكايتها as pillars of peaceful global relations زي إيرترا دقيمة مرجع يعتنصر على كومون يونيلاترال كوهرسيف مجرس هذا هجر سلسلة الأكا كم بالأمريكان يوروبان بين عاوز جبروز الله قدادما نكأوم نزي أنصارو سبوق يرنا نقفه مهنياتو قداينات زخونة سلسلة call for inclusive multilateralism كمدما اتهم يو ان ديوم كالوت نعلم لخاوت كالات نخلاتهم زما أخلو نخلاتهم زربحو كونو لهم نحدا زربح نوعدا زربح كوني بلون وسي خدمة defense of sovereignty and international law إيرترا دما انت تقول ما لنا توم أبالات هجرات قبلوا لونتن
ግዛእታዊ ናይ ዓለም ለኻዊ ሕግን ልኡላውነትን ክኽበር ክኽእል ኣለዎ ትብላላ እዚ ኣገዳሲ እዋናውን ሕቶ እዩ ስለዚ ኣብቲ ዝግባእ ቦታ ዘድሊ ድምፅን ዘድሊ መርገፅን ተነፅራላ ከም ድማ ቪዥን ፎር ግሎባል ኮኦፕሬሽን ሓበራዊ ሽርክነት ድማ ክህልወና ኣለዎ ትብላላ እዚ እንታይ ዘርእየካ ኤርትራ ኣብ ትክክለኛ ገጽ ናይቲ ታሪክ ኣላ ምክንያቱ እገዳ ይኹን ፀገም ከይመፅእ ኣብ ዝኸደ ኣብቲ ዘሎ ናይ ዓለም ለኻዊ ቬኒዩስ ኣብቲ ዝግባእ ቦታ እቲ ትክክለኛ ዘረባ ትዛረባላ ጥራይ ማይክሮፎን ናቶም ስለ ዝበዝሐ ኣብ ዘይግብኦ ቦታ ስለ ዝዛረቡ ዘሎ ህዝቢ ከበላሹ ህዝቢ ከደናግሩ ብፍላይ መንእሰይና ነቲ ብስለት ናይ ፖለቲካ ዘይብሉ ከደናግሩዎን ኣብ ሓደጋ ክእትዎን ስለ ዝኽእሉ ዝጥቀምሉ ዘለዎ እምበር ኤርትራ ሚኒስትሪ ጉዳያት ወፃኢ ናይ ኤርትራ ምስ ሰክረታሪ ጀነራል ናይ ዩኤን ኮፍ ኢሉ ትክክለኛ መርገፅን ዕላማናቱ ነጊርዎ ናይ ዩኤን ጀነራል ሰክረታሪ ድማ ናይ ኤርትራ ኣበርክቶ ኣብቲ ዞባዊ ርግኣትን ኣካይዳን ኩሉ ኣድኒቕዎ ስለዚ ኤርትራ ንዝግብኦም ሓለፍቲ ዝግብኦም ማሕበረሰብ ዓለም ትክክለኛ መርገፂ ካብ ምስማዕ ዓዲዋ ዓለትና ኣላ ናይ ኤውሮጳዊ ሕብረት ስፔሻል ኤንቮይ ናይ ቀረን ኣፍሪካ እውን ነጊሮሞ ከምኡ ናይ ኣሜሪካ ስፔሻል ኤንቮይ ዘሎ ወይ እውን ሲኒየር ኣድቫይዘር ነጊሮሞ ስለዚ ኤርትራ ንዝግብኦ ሰብ ትክክለኛ ሓበሬታ ምሃብ መርገፂ ናታ ምንጋር ኣይደኸመትን ኣላ ወይ እውን ኣይገደፈትን ኣላ ብግምጣሉ ንሳቶም ኣጀንዳ ስፒን ምግባር ከም ቀዳማይ ደረጃ እዮም ሒዞሞ ዘለዉ ሓደ ካብቲ ዝጥቀምሉ ዘለዉ ታክቲክ ኣብ ዝከረየኩም and these are actually ክሳዕ ክንደይ ድኹማት ከም ዘለዉ እዚኣ ሪኢኹማ ትኾኑ ኢኹም ኣብ ገለ እንታይ እዮም ዝብሉ ዘለዉ ኣብዚ መሲልኩም እዚአን መራኽብ ዘንጀላቡ ትሪእዎን ዘለኹም ቅድሚ ዝተወሰነ ግዜ ኣብ ክሊ ባሕሪ ናይ ኤርትራ ኣትየን ናይ ኣዘርቤጃን ኮይነን ኣፅዋር ሒዘን ከም ዝነበራ እውን ብብዙሕ ዝተዘርበለን ኣብ ኤርትራ ዝኣተዋ ኮይነን እቶም ገለ ካብቲ ስታፍ ናቱ ዝነበሩ ብፍላይ ናይ ስሪላንካ ማርሻልስ ዝኾኑ 6 ሰባት ክሳብ ሕጂ ኣይተሰደዱን ኣለዉ ብምባል ኣገይን ከም ናይ ኤርትራ ኣጀንዳ ኣብቲ ዜና ክምለሰሎም ይስዕሩ ከም ዘለዉ ኢና ንርኢ ዘለና ኣብዚ ለንቀነ ሕልፍ ዝበለ ስምባደ ኣጋጢሞም ከም ዘሎ ንርኢ ኣለና እንታይ ክብሉ ጀሚሮም ኣለዉ ናይ 2022 ናይ ኢኮኖሚስት ዘውፅኦ ንኤርትራ እገዳ ውርዱላ ዝብል ኣርቲክል ከም ለንቀነ ዝወፀ ገይሮም ብብዝሒ ሸር ይገብርዎ ኣለዉ እዚ ካ እንታይ ዘርእየካ ፖለቲካዊ ጭንቀት ኣማራፂ ምስኣል ዕድል ምስኣል ዝኾነ ክገብሩ ዘይምኽኣል ልዕሊ ኩሉ ግን ውሽጣዊ ፀገሞም ክፍንጀር ከም ዝኽእል እናርኣዩ ስምባደ ይፈጥረሎም ስለ ዘሎ ዊ ማስት ኣክት ብዝቐልጠፈ መንገዲ ገለ ነገር ክመፅእ ተዘይክኢሉ ንገብሮ የብልና ካብ ዝብል ጭንቀት ዝብገሰሎ እዩ ስለዚ ኤርትራ እዘን መራኽብ እዚኣተን ነቶም ዝግብኦም ገለ ሰባት ሰዲዳ እያ እቲ ኣብኣ ዝነበረ ምናልባት እቲ ኣፅዋራዊ ዝነበረ ኣታ ውሽጢ ሃገር ኮይኑ ክኸውን ከም ዝኽእል ኢና ንርኢ ዘለና but still they are pushing for this narrative ብኩሉ መንገዲ ኤርትራ ብኣሉታዊ መንገዲ ክትቅረፀሉ ትኽእል እሞ ብኡ ጌርካ ገለ ኮንዶኾን ገለ ኣገዳ ንረክብ ዝብል ካልእ ፀገም ኣጋጢሞም ዘሎ ከሪእኩም እየ ምክንያቱ we have to connect the dots ኩሉ እቲ ዝብልዎ ዘለዉ ካብ ዜሮ ዝተበገሰ ከም ዘይኮነ ካልእ ኣጋጢሞም ዘሎ ሽግርካ ከሪእኩም እየ which is very nice for ኤርትራ ማለት እዩ ኣብዚ ለንቀነ ኮባ lagama darayo hal koba lagama darayo one glass lagama darayo ogaade natural gas is untouchable Ethiopia waxaan uga digaynaa oo waanin siinayna wixii intaas oo hal country was alone zone 3 was alone nai ogaden the Somali people of the Somali state reject any oil drilling in their region Abiy, a dictator and warlord who has killed and starved 2 million Christians in the Amhara and Tigray region, should face the International Court of Justice. The international community must take. Lazi, etikel Somal, لأن أنا داد رقيبة ندق خسدد يلو زنددلو زلو انتاي بلولو تاب عدنا زوج أنا داد كل يبلون بمبال etikel Somal زبال نيوغرين ألسلوهم. كل من قدر ما أنا أبي كابسلت أنا ملاي إذا كبعدنا زوجنا نادر ما نوجو نتي كامبانا China بس عجزين زتان كهوا سلازي again instability problems tensions everywhere أب كل بوتا أقدر شجر سجم أنكو أجندة غير وازلو أبعد ما أبي تقوم زكاة مزلو تأكل العفارية من البعض قال يوم كم مخروج جميرة مالو سموه اسكه by the way نايزي كلتا ستوريز كبكمه የፖርት አክሰሱ ስለሌለን ነው የሚለውን በደንብ ማየትና መገንዘብ ያስፈልጋል ማለት ነው። የባህር በር ጥያቄን ከኤርትራ ውጭም
ሪፍሬም ማድረግ መቻል ያለብን ይመስለኛል እንደ ሀገር። ኦፍ ኮርስ ሂስቶሪካል ራይት የሚለው ነገር እንዳለ ሆኖ ከኤርትራ ውጭም የባህር በር ጥያቄን ሪፍሬም ማድረግ ያለብን ይመስለኛል። ሌላ አማራጭ አገኘን ማለት ከኤርትራ ጋር ያለው ያልተዘጋ ምዕራፍ ያበቃለታል ማለት ባይሆንም ወደድንም ጠላንም ሪኮንፊገሬሽን ኦፍ ፓወር አለ እዚህ ቀጠና ላይ ሪኮንፊገሬሽን ኦፍ ዲሞግራፊክ ሪኮንፊገሬሽን አለ ፖለቲካል ሪኮንፊገሬሽን አለ ስለዚህ ያን ሪኮንፊገሬሽን ዲክቴት ማድረግ የሚያስችለንን ፓወር ቢልድ አፕ ማድረግ አለብን ያንን ከምናደርግበት አንዱ አማራጭ የባህር ኃይላችንን ሪስቶር ማድረግ ነው ሁለት ኦፕሽኖች አሉ የመጀመሪያው ነገር ከሁለተኛው የዓለም ጦርነት በኋላ የተባበሩ መንግስታት ድርጅት ኢትዮጵያና ኤርትራን በፌዴሬሽን አንድ ላይ በሚያዋህድበት ሰዓት ውሳኔ ቁጥር 390 1950 የሚባለው ላይ በብዛት ሰነዱም ሲታይ ብዙ ሀገራቶች ኢትዮጵያና ኤርትራን በፌዴሬሽን እንዲዋሃዱ ካደረጉበት ዋነኛ ምክንያት የኢትዮጵያ ተፈጥሯዊና ታሪካዊ ባህር በር ባለቤትነት በሚል ስፔሲፊክ አድርገው አሰብንም ጭምር ሜንሽን ያደረጉ ሀገራቶች ስላሉ ያንን እንደገና ክሌም ልታደርግ ትችላለች ራሱን ይችላል ሌላኛው ከዛም በኋላ በ2010 የኢትዮጵያ ኤርትራ ድንበር የድንበር ኮሚሽን የወሰነው ውሳኔ መንግስት እንዳለ ይፈጽማል የሚል ቃል ስለተነገረ አሁን የሚያስፈልገው ነገር ይህንን ነገር ሁሉ ሪቪው ለማድረግ እስከዛሬ የኢትዮጵያ የኢትዮ ኤርትራ የድንበር ኮሚሽን የወሰናቸው ውሳኔዎችንም አጠቃላይ እዚህ አካባቢ ጋር የኢትዮጵያና የኤርትራ መለያየትን ተከትሎ የነበረውን ስቴት ሰክሴሽንን ለአንዴና ለመጨረሻ ጊዜ እልባት ሊሰጥ የሚችል የዓለም አቀፍ ህግ ክርክር ማድረግ መቻል አለበት ኦኬ እንታይ ምሉለው አታሃይዝና ክንሪያ ሓደ ዚያትሪዋ ዘለኹም ብለይ ማሞት በሃል ብዛዕባ ኤርትራ ኣዝዩ ሕማቕ ኣርቲክል ዝተፅሕፍ ዘላ ብዛዕባ ልውላውነት ናይ ኤርትራ ናጽነት ናይ ኤርትራ ብዛዕባ ኣካይዳ ታሪክ ናይ ኤርትራ ኣብቲ ፎን ሪቪው ዝብል ብዙሕ ኣርቲክል ዝተፅሕፍ ዘላ እያ ስለዚ ጠላእትኻ ምፍላጡን ኣገዳሲ እዩ እዛ ትብልዋ ፀነት ሕጂ ኣብ ቀርኒ ኣፍሪካ ብዙሕ ምቅያራት ወይ እውን ናይ ሓይሊ ድዩ ናይ ወታደራዊ ድዩ ናይ ካልእ ምቅያራት ይካየድ ኣሎ ነዚ ብዙሕ ህዝቢ ዘለዎ ብዙሕ ሰራዊት ዘለዎ ቅልፅም ዘለዎ ነቲ ነገር ነቲ ፖለቲካ ንምቅያር ብዙሕ ምንቅስቃሳት ከም ዘለዎ እያ ትብል ትነግር ዘላ ግን ናብ ኤርትራ ጥራይ ዘተኮረ ወላ እኳ ጉዳይ ናይ ኤርትራ እንተለና ናይ ባሕሪ ክንብል ከለና ግን ኣስፊዕና እንተጠመትናዮ ዝሓሸ እዩ ምክንያቱ ናይ ኤርትራ ተደይሰሊጡ ካልእ ክንረኽበሉ ንኽእል መንገዲ ኢላ እያ ተማኽር ዘላ እቲ ባሻይ ድሕሪያ ፀንዐ ድማ እንታይ ዝብል ዘሎ ኣብ ጉዳይ ናይ ኣብ ደገ ባሕሪ ዝምልከት እንድሕሪ ኮይኑ ኣብቲ ግዜ ፌደሬሽን ዝነበረ ኣካይዳ ሓደ ካብቲ ጉዳይ ናይ ፌደሬሽን ክግበር ከሎ ኢትዮጵያ ኣብ ደገ ባሕሪ የድልያ እዩ ዝብል ስነ መጎት ስለ ዝነበረ እዩ ስለዚ ንሱ ተመሊስካ ክረአ ክኽእል ኣለዎ ካብኡ ንላዕሊ ግን ናይ ጉዳይ ኣብ ደገ ባሕሪ ካብ ዘይኮነ ኤርትራ መሰረእሰ ውሳነ ዝበሃል ድማ እቲ ዝዓበየ መሰረት ናይ ኢንተርናሽናል ለው ነይሩ ስለዚ ናትካ ኣብ ደገ ባሕሪ ካላርሲ ኮይኑ ቁፅሪ ሓደ መሰረእሰ ውሳነ ናይ ህዝቢ ኤርትራ ነይሩ እሱ እንተዝኽበር ነይሩ ኣብ ደገ ባሕሪ ከይማናትካ ማኒፑሌሽንን መደናገርን ዝነበረ እዩ እምበር ንዓኻ ኣብ ደገ ባሕሪ ስለ ዝግባእካ ዝሃበካ የለን ፌደሬሽን ዝተገበረ ኤርትራውያን መሰረእሰ ውሳነ ይግብኦም እዩ እንተኾነ ንዓና ንኣሜሪካ ንረብሓናን ንስትራቴጂካዊ ረብሓና ንኤርትራ ምስ ኢትዮጵያ ክንሕውስ ኣለና ብዝብል ዕላማን መርገፅን እያ ኤርትራ ፌደሬሽን ክትኣቱ ኺኢላ እምበር እቲ ሓቀኛ መርገፂ ይርድኦም ነይሩ እዩ በዓል እዚ ከምኡ ድማ ነቲ ኣብ 2002 ዝተዋሃበ ብይን ምግባይ ዘይበሃለ ብይን ንዕኡ ተደምሮ መንግስቲ ናይ ብልፅግና ኣብ ድማ ተቐቢለ ኢሉ ሰላም ጌር ኖቤል ዝወሰደ ንኩሉ ከም ብሓድሽ ኣብ ዲቤት ከም ዝኣቱ ክንገብረ ኣለና እዩ ዝብል ዘሎ ወል ጉድላ ኩዳት ራይና ክንብሎ ንኽእል ምክንያቱ ንዓኻ ዝያዳ ክፀልወካ ዝኽእል ጉዳይ ስለ ዝኾነ ታርስቲ ተመሊስና ኣብዚ ናይ መወዳእታ ክንሪኦ ዘለና ኣጀንዳ ናቶም ምክንያቱ ክተሓሓዝ ዘለዎ ስለ ዝኾነ እዚኣ መስማያ ሚዲያዎች ዓለም አቀፍ መድረኮች ኢሹ ማድረግ ተችሏል ዓለም አቀፍ የውሃ ሀብቶች ኢኮኖሚያዊ ጥቅሞች አላቸው ነው የኢኮኖሚ ፍላጎት አለን ነው አንደኛውና ዋነኛው ኢኮኖሚያዊ ፍላጎቱ በጣም ሰፊና ብዙ ነው ከዛ ባለፈ አካባቢ ጥበቃ ላይ ኢትዮጵያ ባህሮች ላይ ያላትን ይገባታል ሌላኛው ደግሞ የባህር ላይ ደህንነት በእነዚህ ጉዳዮች ላይ የባህር ላይ ደህንነት ይመለከተናል ባህር ውስጥ ያሉ ሃይሲ ትላልቅ ውቅያኖሶችና ባህሮች ውስጥ ያሉ ሀብቶች እኛንም ይመለከተናል ኢትዮጵያ በትብብር ለመስራትና በዲፕሎማሲያዊ መንገድ በሰላም እዚያ ሕጂ እንታይ እዮም ዝብሉ ዘለዉ ኣብዚ ነቲ ፃጣ ናይ ቁሽጢ ዓድኻ ዘይገበርካ እኮ ናይዞም ሰባት እዚኣቶምሲ ኤርትራ እንታይ ኢሎም ይፅሕፍሎም ብዙሕ ግዜ ፅምብላለእሲ ማዓኮራ ዘይከደነት መሬት ክትከድን ትፍትን ወይ መሬት ከደነት ዝበሃል ኣብዚኦም ኢኻ ትሪኦም ፀጥታ ናይ ባሕሪ ከምኡ ድማ ቀይ ባሕሪ ጥራይ ዘይኮነስ ሃይሲስ ነ ውሽጢ ማእከል ባሕሪ ምስከትካ ዘሎ ንዕኡ እውን ከነውሕስ ንኽእል ኢና እዮም ዝብሉ ዘለዉ ካብ ኣዲስ ኣበባ 100 ኪሎ ሜትር ወፂኻ ድማ ውሕስነት ክፈጥር ዘይከኣለ መንገዲ ፅርግያታት ናይ ህዝቢ መጓዓዝያ ከውሕስ ዘይከኣለ ኣብ ፈቆዶ ፅርግያታት ተዓፅዩ ሰብ
ኣብ ውሽጢ ሃገሩ ብባስ ብመጓዓዝያ ክንቀሳቀሰሉ ዘይክል ሃገር ዘመሓድር ዘሎ መንግስቲ ሲ ብዛዕባ ሃይሲስ ከይዱ ከመሓድርን ሰላምን ፀጥታን ንክገብር ሓንቲ ነገር ክንገብራ ኢና ኢሎም ዛረብዋ ዘለው ፈረስ ክንከውን ንኽእል ኢና ህዝቢ ብዝሒ ስለ ዘለና ሰራዊት ተሰልጢና ነቲ ናትኩም ሰብቲ ዘይብልኩም ናብኡ ክነብር ዝኽእል ሰራዊት ክንበኩም ንኽእል ኢና ልክዕ ከምዚ ቀደም በራዩ ድሽየጥ ዝነበረ ሰራዊት ክንሸይጥ ንኽእል ኢና ከነካር ንኽእል ኢና እዩ ትዘረባ እምበር ካልእ ዳ ሰራዊትካን ቁጣ ሴኪሪቲ ናትካን ሓያል ነርቶ ዝኸውን መጀመርያ እኮ ሃገርካ ኢኻ ተውሕስ ሃገሩ ዘውሓሰይ ባሕሪ ዘውሕስ ሃገሩን ባሕሩን ዘውሓሰ ሃገርካ ኣሎ ብወገን ኤርትራ ብሶማልያ ከም ድሌትካ ክትዛረብ ትኽእል ኢኻ ብወገን ኤርትራ ግን ኣፍ ደገ ባሕሪ ናይ ኤርትራ ዝኾነ ገበን ዝተፈፀመሉ ይኮነን ኣይኮነን ገበን ዝፈፀሙ ተጋጊዮም ኣብ ባሕርና ዝኣተው እንታይ ኣጋጢሞም ከም ዘሎ ኣርቲክል ኣውፂኹም ፀኒዕኩም ቀፂልና እዚ ትርእይዎ ዘለኹም ሓደ ካብቶም ኣምባሳደራት ኣብ ኢትዮጵያ ናይ ኢትዮጵያ ኮይና ኣብ ኤርትራ ከይዱ ብዙሕ ስርቂ ክገብር ዝፈተነ ሽፈጥ ክገብር ዝፈተነ ብዙሓት ኤርትራውያን ድማ ዝኸስዎ ዘለዉ እዮም ኢንክሉዲንግ ዲፕሎማት ናይ ኤርትራ ሲራክ ባህልቢ ብዙሕ ግዜ ሓደ ክልተ ግዜ ፅሒፍሎ ብዛዕቡ ኣብዚ እዋን እዚ ድማ ነቲ ኣጀንዳ ናይ ባሕሪ ኣብ ምጥፋእ ምናልባት ገለ ስልጣን እውን ክወሃበ ይኽእል ይኸውን ኣብዚ እዋን እዚ ሃፍኮፍ ዝብል ዘሎ ሰብ እዩ ኣብ ባፅዕ ከይዱ ገለ ተሳእሎ ስእልታት ኣሎ ኣንፃር ኤርትራ ድማ ኣዝዩ ሞራል ህዝቢ ኤርትራ ክትንክፍ ዝኽእል ሕማቕን ፀገማትን ዝፅሕፍ ዘሎ እዩ ንክትፈልጥዎ ዝኣክል እዩ ምክንያቱ ኣብዚ እዋን እዚ ንኤርትራ ሕማቕ ክገብር ክእል ወይ ክገብር ዓቕሚ ኣለዎ ዝተባሃለ ጥራይ ኣብ ፖለቲካ ንቅድሚት ደምፅዎ ዘለው ኩሉ እቲ ዝብልዎ ዘለው ድማ ባዕሎም ከዓ ፅሕፍልካ በዛ ኣርቲክል ገይሮም ከዓ ኩሉ እዚ ኣቢ ክገብሮ ዝፍትን ዘሎ ትርጉም ከም ዘይብሉን the still born strategy why Ethiopia's Red Sea ambition will fall again ሓደ ኣርቲክል ተጻሒፍ ኣሎ ናይ ኢትዮጵያ ኣፍ ደገ ባሕሪ ዝበሃል ዘሎ ሕጂ እውን ክወድቕ ምዃኑን ጥቕሚ ከም ዘይብሉን ብምንታይ ዘይጥቀም ስትራቴጂ ምዃኑ እዮም ዝገልጹ ዘለው መጀመርያ እንታይ ብሎ እዚ ሕጂ ከምቲ ናይ ሶማሊላንድ MOU ኢሉ ተበጊሱ ዝፈሸለ እዚ ሕጂ ሓድሽ ኣምፂኦሞ ዘለዎ እውን ክፈሽል እዩ ምክንያቱ ስትራቴጂካዊ ጠመተናቱ ትክክለኛን ክዕውዝ ዝኽእልን ስለ ዘይኮነ ናይ ጂኦፖለቲካዊ ሬዚስታንስ ተይላ ድማ ሶማልያ ንጉዳይ ናይ ሶማሊላንድ ዝተፈተነ ከም ዝፈሽል ጌራ ብኩሉ መንገዲ ናይ ግዛእታዊ ሓድነት ናይ ሃገር ስለ ደፍርስ ኤርትራ ሓያል ዝኾነ ወይ እውን ተፃባኢ ዝኾነ ኩነታት ኣልዒላ ኣንፃር ኤርትራ ትቃለስ ከም ዘላ ወይ ትምልስ ከም ዘላ ይብለው ጅቡቲ ብዝኾነ ይኹን መንገዲ ናይ ኢትዮጵያ ሕልሚ ክድግፉ ይኮኑን ምክንያቱ ኢትዮጵያ ኣብ ደገ ባሕሪ ክትረክብ ዘይትደሊ ቁፅሪ ሓደ ጅቡቲ እያ ምክንያቱ እሳያ ትረብሓሉ ዘለና ይትኽእሉ ናይ ኢትዮጵያ ፀገም ስለዚ ካብ ጅቡቲ ዚሮ ሓገዝ እዮም ክረኽቡ ዝኽእሉ ግብፂ ድማ ብፍፁም ናይ ኣፍ ደገ ባሕሪ ሓገዝ ኣፍ ደገ ባሕሪ ከም ዘይትረክብ ኩሉ ዝከኣላ ጭዋዳ ክትጥቀምን ኩሉ ኣላያንስ ስትራቴጂ ናታ ክትጥቀም ከም ትኽእልን ስለዚ ብዲፕሎማስያዊ ወይ ከዓ ብጂኦፖለቲካዊ ኩነታት ዕድል የብልናን ይብሉ ኣለዉ ብሕጋዊ ዲፕሎማስያዊ ኮንስትሬንትስ ኩሉ እቲ ንኸዶ ዘለና ድማ ብሕጋዊ ይኹን ብዲፕሎማስያዊ መንገዲ ክሰልጠና ኣይክእልን እዩ ልዕሊ ኩሉ ኸ ኢንተርናል ኢንስተቢሊቲ ውሽጣዊ ፀገምን ውሽጥኻ ትቃፀል ተለኻ ዝኾነ ነገር ክትገብር እውን ኣይትኽእልን ኢኻ ንበዓልካ ኢኻ ክትፈርስ ትኽእል ከምኡ ድማ ቁጠባዊ ፀገም እውን ኢኮኖሚክ ሊሚቴሽን ዝኾነ ይኹን ኣፍ ደገ ባሕሪ ክትሃንፅ ኣይትኽእልን ኢኻ ዕዳኻ ኸባን ኣፍ ደገ ባሕሪ ወደብ ክትሃንፅ ኣይትኽእልን ኢኻ ብገንዘብ ዶ ብሊዝ ዶ ዝብል ዘሎ 5 ሳንቲም የብሉን ዕዱው ከማን ክኸፍል ኣይከኣለን ኣሎ ስለዚ እሱ እውን ክኾን ኣይክእልን ኣብ መወዳእታ ስትራቴጂ ናቶም ኣብ ስታቢሊቲ ዝቆመ ስለ ዝኾነ ይኹን ውፅኢት ከምፃልካ ኣይክእልን ኢሎም ደቂ ዓዱ የማኽርዎ ኣለዉ ክሰምዕ ዝኽእል እንተኮይኑ ኩሉ እዚ ንሪኦ ዘለና ኣተሓሒዝና ምስ ኩነታት ናይ ዓለምና ድማ ነቀናብሮ of Americans took to the streets today with one simple message for President Trump. Well, let me ask you a different question because you just said that you might not do it personally. Do you own crypto and any Bitcoin or Ethereum? Would you play around with this? I do. Yeah, I think it's reasonable to own it as a part of a diversified portfolio. And I'm not giving anybody investment advice, by the way. When did you get interested in it? I've been interested in it for a while. እዚ ናይ ኣፕል ኣይፎን ቴሌፎናት ሓላፊ ሲኢኦ ናቶም እዩ ኩሎም ቶም ቢልዮነራት ኢሎን ማስክ ይኹን እዚ ኩላቶም ኣብ ቢትኮይን ኣብ ክሪፕቶ ኣብ ልዕሊ እቲ ስቶክ ናይ ካምፓኒዮምን ናይ ካልእ ፖርትፎሊዮን ኢንቨስት ይገብሩ ኣለዉ ንስኻ ካብዚ ንላዕሊ ወይ ንስኻ ካብዚ ንላዕሊ ፈሊጠ ኢልካ ዘይትገብር ተለኻ ዩር ጀስት በታሽምካ ክንፅዋዓካ ዩር ሉዘር ክትከስር ኢኻ ከሲርካ ኣለኻ ትከስር ኢኻ ምክንያቱ ሊስን ቱ ዲስ ፒፕል ዶናልድ ትራምፕ ካልኦት ኩሎም መራሕቲ ብፍላይ ኣነ ኣብዚ ዓውዲ እዚ ኣም ቨሪ ፓሽነት ሂወትካ ክትቅይር ብቁጠባ ትደሊ ተኮይንካ ነዚ ምክሪ እዚ ንዓይልካ ዘይኮነስ ንነብስካ ኢልካ ሰሚዕካ fear that I hear is that there's still this perception that digital assets are not welcome in the mainstream economy, and let me promise you that our effort to change the policy is purely about changing that.
We want our fellow Americans to know that crypto and digital assets, and particularly Bitcoin, are part of the mainstream economy. ስለዚህ ዶናልድ ትራምፕ ምክትልና ትዊዝ ትሪወደሎም ጄዲ ቫንስ ክሪፕቶ አካል ናይ ቁጠባ ሜንስትሪም ክንገብረና ኣብ ኩሉ ስላት ድማ ክትረኽብዎ ይኹን ይብሉና ኣለዉ ስለዚ ኣሜሪካ ቢልዮነራት ቴክኖክራት ስኩላቶም ይጥቀምሉ ኣለው ንስኻ ዘይትጥቀመሉ ኣብ ጌጋዩ ፕሊዝ ነዚ ኣስተውኢልኩም መጽናዕቲ ጌርኩም ተጠቐምሉ نخيد حجاب تزي كالا عرسان سجل فانو هيلوچ ميخون የመከላከያ ሰራዊቱ ከባድ ውጊያ ያደረገን ሲሉ ገለጹ በክልሉ ርዕሰ መዲና ባህር ዳር አቅራቢያ እንደዚሁም በደቡብ ጎንደር መካነ ኢየሱስ የተደረጉ ውጊያዎች አመራሮች የተገደሉባቸው ከፍ ያለ ሰብአዊ ጉዳትም የተመዘገበባቸው ሆኗል አሁንም የድሮን አሰሳዎች በክልሉ ሰማይ ላይም ቀጥለዋል ባለፉት ቀናት ኩናት ኣብ ክልል አምሓራ አንጻር ፋኖ ሰፊዕ ዝኾነ ኩናት የካሂድ ከም ዘሎ እንኮላይቲ ብልጽግና በስተፈላለየ ማዕከናት ዜና ከብር ጀሚሩሎ ፋኖውን በወገኑ ማለት ነው መከላከል እያደረገ ነው አየር መንገዱ አካባቢ ፋኖ ኃይሎች ተቆጣጥረውታል ደብረ ታቦር አየር መንገድ ተብሎ በሚጠራው አካባቢ ፋኖ ገብቶ ተቆጣጥሯል በሌላ በሁለት አቅጣጫዎችም እንዲሁ ጥቃት ሰንዝሯል ደብረ ታቦር ከተማ በዚህ ሰዓት በጣም ከፍተኛ ሽብር ላይ እና ድንጋጤ ላይ ነው ያለው ሌላው በወልዲያ ከተማ ዛሬ 6 ሰዓት ተኩል ላይ በተደረገ ኦፕሬሽን ነው አየር መንገዱ ከምዚ ንሪኦ ዘለና ትኩናት ኣዝዩ ከገጅፍ እና ሰፍሐ ይኸይድ ከም ዘለዎን ኣምሓራ ድማ ብርግጽ ፋኖ ዝዓበየ ብድሆናቱ ሕጂ ከም ዘለዎን እቲ ናይ ብልጽግና ዘለዎ ብዘለዎ ዓቕሚ ንኩሎም ቶም ፍሉይ ሓይልታት ዝበሃሉ እውን ናብቲ መከላከያ ዝብልዎ ዘለዉ እናኣተወ ብዙሕ ሰራዊት ኣብ ምስልጣን ከምኡ ድማ ዘለዎ ዓቕሚ ክጥቀም ይፍትን ከም ዘለዎን ንኣብነት ኣብዚ ከም ዝብልዎ ዘለዉ ወላ ኣብዚ እውን ሓደ ሪፖርት ኣውፅይዎ ዝነበረ እንተሪኢና እንታይ ዝብል ኣብዚ ፋኖ ኣምሓራ ፋኖ ክሌይምስ ካፕቸር ኦፍ 30 ፕላስ ናይ ብልጽግና ሰራዊት ክሳብ 30 ልዕሊ 30 ተቆጻጺሩ ከም ዘሎ እዩ ዝንገር ዘሎ እቲ ኩናት ድማ ብዝሰፍሐ መልክዕ ይቕፅል ከም ዘሎ እዩ ዝነግር ኣብዚ ኣምሓራ ናሽናል እቲ ናይ ኣምሓራ ሓበራዊ ግንባር ዝበልዎ ብፍላይ እቲ መነሊክ ኮማንድ ኣናውንስድ the capture of 30 Ethiopian national ናይ ሰራዊት ናይ ኢትዮጵያ ከም ዝተቆጻጸሩ ይነግር ኣሎ this capture occurred during clashes between ናይ ኣምሓራ ሓይልታትን ከምኡ ድማ ናይ ብልጽግና ሓይልታትን ከም ዘጋጠመ Common reports indicate that the Ethiopian government conducted over 19 drone attacks in North Wallo along with the Lezi Kababi asserted Shate wala I think the report ببزح من قدي verify نخد قبره كبي دايمبر أبكالو وين كم سمع كوانه تي ستالين وين report غير وهم زنبره كسب اسران حمشتن مدقعتታት ናይ ድሮን 27 መድቃዕትታት ናይ ድሮን ተገይሩ ከም ዘሎ እዩ ይሄን ከአርብ ዛሬ እንግዲህ ቅዳሜ ነው ትላንት ጀምሮ እስከ ዛሬ 27 ድሮን አማራ ክልል ላይ ጥሏል 27 የድሮን ጥቃት ፈጽሟል ፌደራል መንግስት በአማራ ክልል ላይ እና ይሄ ለሚዲያ ሆነም ምን ይላሉ እነሱ አማራ ክልል 27 ድሮን በሁለት ቀን በአንድ ቀን የደበደበ ጦርነት ይቁም የትግራይ ወንድሞቻችን ጦርነት ይቁም ይያሉን ነው ሐዋት ሰማታት ተቀጣምጠው የሚልኩ ልጆች አሉ ሶሻል ሚዲያ ላይ ያሉ በደም ዴሊብሬቲ ይሄ እንትን የሚያቀብሉም አጀንዳ እንታይ ዝብል ዘሎ ብሓፈሻ እቲ ኩናት ናበይ ገጹ ይኸይድ ከም ዘሎ ንምንታይ ዕላማ ይግበር ከም ዘሎ ክንርዳእና ክኽእል ኣለዎ ምክንያቱ ኣብ ኣምሓራ ኣብ ውሽጢ ሓደ መዓልቲ 27 መጥቃዕትታት ናይ ድሮን ከም ዝተኻየደ ክንገር ከሎ እዚ ድማ ኣብ ክልል ኣምሓራ ዘሎ ሓይሊ ፋኖ ማለት እዩ ምስ ካልኦት ሓይልታት ወይ እውን ኣብ ልዕሊ ኣምሓራን ኣብ ልዕሊ ፋኖን ዘለዎ ፅልን ኣብ ልዕሊ ተጋሩ ብፍላይ ምስ ህወሓትን ኣብ ሰራዊቱን ዘለዎ ፅሊ እቲ ኩናት በዓሉ ምስክር ስለ ዝኾነ ቅድሚ ሕጂ ዘጋጠመ ኣብ ከምዚ ኩነታት ከሎ ትግራይ ኩናት ተጠወበል ሰራዊት እዩ የውርድ ኣብ ልዕሊ ድማ ሰራዊት ዕግርግር ሰላማዊ ሰልፊ ገለ ተጋሩ ዝፅበዮም ዘሎ ኩነታት ፅንሂልና ንሪኦ ኢና بعبيو جن أب كل أمحارة زجبر زلو كنا تاريخ أيو أمحارة ويون فانو نايب حكي كبيت بده كم زلو ومن نعبد ما نايب حكي بديهم ما هم زلو مغنياتو جتشف سراويت يعني كساقيس زلو أبت كل أمحارة أبزون سمعوا تمالي نفانو بخمي ريونير لومي كم يعلو أبزس كسمو ያለመታከት አጠናቀናቸዋል ሰላም ሰፍኗል ተደምስሷል እያሉ ሲናገሩ ነው የሚታወሱት እነዚህን በጥቂቱ ማስተው በሚገባ
በተጨባጭ በሪፖርት ማቅረብ የሚችለው 90% መተናቸዋል። የጽንፈኛን ኃይል ከጥቅም ውጭ ሆኗል። አሁን ምንም ማድረግ ወደማይችልበት ደረጃ እያደረስነው ነው ያለነው። ጠላትን ስትራቴጂካሊ አዛብተዋል። በክልሉ ውስጥ ፍላጎቱን የሚያስፈጽም ፊት ለፊት የሚመክት ወይም የሚያጠቃ ሕጂ ከም ዝንሪዮ ዘለና ንጸላኢ ክሳብ 9% ብሪፖርት ደረጃ 900 ኣዳኺምና ያለና ብኩሉ ኣዋዲቕና ያለና ዝብሉ ዝነበረ እዚ ሕጂ ይኮነን ኣቐድም ኣቢሉ ዝተባሃለ እዩ። ስለዚ 900 ዘዳኸምካ ሰራዊት ከምዚ ኢሉ ወይ እውን ዕጡቕ ጉጅለ ከምዚ ኢሉ ክቃወመካ ይኽእል ዶ? ክንዲዚ ዓይነት ተፃቦን ክንዲዚ ዓይነት መኸተን ከጋጥመካ ይኽእል ዶ? ነፍሱ ዝኻለ መልሲ ኣብቲ ሕቶ እዩ ዘሎ። ስለዚ ንሪዮ ዘለና ብኣፉ ዝብሎ ዘሎን ኣብ ግብሪ ነንበይኑ ምዃኑን እንተኾነ ኣብይ ኣሕመድ ዝርከባ ሓይሊ ኩሉ ዘለዎ ሓይሊ ናብ ፋኖ ይጥቀመሉ ከም ዘሎን እቶም ካልኦት ሓይልታት ድማ ብፍላይ ብወገን ትግራይ እንታይ ይፅበዮም ከም ዘሎ ይርእዩ ኣለዉ። ስለዚ ብሓፈሻ ኩናት ናይ ኣምሓራ ኣዝዩ እናበርትዕ ይመፅእ ከም ዘሎን ኣብይ ኣሕመድ ድማ ኣብ ክልል ኣምሓራ ንፋኖ ከዳኽም ወይ እውን ገለ ወይ እውን ንዑ ክስዕር ተዘይክኢሉ ኣብ ካልእ ቦታ ዝኾነ ነገር ዕድል የብሉን። ስለዚ ኩላ እዛ ዝገብራ ዘለዋ እታ ኩላ ክገብራ ዝኽእል ዓቕሙ ዘፍቅዶ ዘበለ ኩሉ ክገብሮ ዝኽእል ይገብር ኣሎ። ብግምጣሉ ድማ ከተንብባለካ እቲ መጥቃዕትን ሓይልን ናይ ኣብ ልዕሊ ኣምሓራ ዝገብሮ ዘሎ ንህዝቢ ኣምሓራ እንታይ ይገብሮ ኣሎ? ህዝቢ ኣምሓራ መሊሱ ክሕርን ይገብሮ ኣሎ። ኣብ ስምዕዎን ነፍጥ አንስቶ እየተዋጋ ነው አይደል? በደል በዛበት አይደል? እንግዲህ ላለፉት ስንት ዓመታት የለም በዚህ ዘመን መሳሪያ አንስቶ መዋጋት እንትን ነው ምናምን ሊል ይችላል አይደል? ግን ደግሞ በሰልፍ ሲናገር ነበር። የፈለከውን አይነት መሽንገን የፈለከውን አይነት የድሮን እንትን ብትተኩስና ብታረግ ማህበረሰብ ከተቆጣ አትመልሰው። የተጀመሩ ጦርነቶች መቆም አለባቸው። ተኩስ አቁምን ጨክኖ የሚያውጀው መንግስት ነው በመጀመሪያ። ብሓፈሻ እንታዮም ዝብሉ ዘለው ክንዲ ዝገበረ እንተገበረ ማሽናት ይኹን ካልእ ሓፂን ተተጠቀመ እቲ ኩናት ክብርትዕ እምበር ክፈኩስ ኣይኮነን። ስለምንታይ ንህዝቢ ነቶም ጀጋኑ ዝወድቁ ዘሎ ወይ እውን እቲ ናይ ፋኖ ሰራዊት ዝወድቅ ዘሎ ኣብ ቅድሚ ህዝቡ ኣብ መንጎ ህዝቡ ኣብ ክልሉ ኣብ መሬቱ ኣብ ርስዩ ዝወድቅ ዘሎ እዚ ድማ መጠን ኣቢ ዝሃረመ መጠኑ እቲ ሕራነ ክብርትዕ እዩ። ዋላ እቲ ምስ ብልፅግና ዘሎ ሰራዊት ናይ ኣምሓራ ማለት እዩ ይርኢ ኣሎ ዓዲ ድበርስ ዘሎ ህዝቢ ዝቕተል ዘሎ ባንጎ እንታይ ይፅበየኩም ዘሎ ይርኢ ኣሎ። ወላ ኣቢ እውን ንባዕሉ ጽንዕ ኢሉ ነቶም ሰራዊት ከምቶም ናይ ትግራይ ዝገበሮም ክግልፎም ምዃኑ ፍሉጥ እዩ። ነቶም ጀነራላት ኮድሮ ቀስ በቀስ ከኣልዮም ጀሚሩ ኣሎ እዩ። ስለዚ እዚ ኩነታት እዚ ብቐሊሉ ናበይ ገፁ ክኸይድ ከም ዝኽእል ናበይ ገፁ ክምዕብል ከም ዝኽእል ኩሉ ሰብ ዝፈልጦ እዩ። ፋኖ ድማ እቲ ዝግበር ዘሎ መጥቃዕቲ ቀዳይ ነገር ፋኖ ኣብ ሓደ በረኻ ጥራይ ዘሎ ብውሱን ዓቕሚ ናብ ናይ ሓደ ጉጅለ ናይ ሓደ ቦታ ኣይኮነን። ኣብ ዝተፈላለየ ቦታ ዘሎ ካብ ውሽጢ እቲ ህዝቢ ዝፈልፈለ ብህዝቢ ዝድገፍ ዘሎ ኣብ ህዝቢ ምስ ህዝቢ ተዓቂቡ ዘሎ ሓይሊ እዩ። ስለዚ ብከምዚ ዓይነት ወታደራዊ ዓቕሚ ከተዳኽሞ ከቢድ እዩ። ፖለቲካዊ መፍትሒ ክትገብር ዘለካ መጠን ድሮናትን መጥቃዕትን ዝገበርካ ድማ መፍትሒ ክህሉ ይክእልኒ እዩ። ስለዚ ዋላ እቲ ፋኖ ቀደም ብዙሕ ዘይድግፎ ዝነበረ ነቲ ቃልሲ ናይ ፋኖ ከኣምነሉን ክድግፎን ኢና ንርኢ ዘለና። ብግምጣሉ ሓደ መዓልቲ ክበክን ክእውን ዝውዕል ሰራዊት ክማረኽ ዝውዕል ሰራዊት አከንደ ንፋኖ ክስዕር የዝብል እንታይ ትብል ይውዕል ኣሎ። በቃ ሀገር ቤት ግባ እናሳ እናትህ ርዳ። የኔ ዓላማ ሌላ ነው። ሐሳቤም ቀይ ባህር ነው። ቀይ ባህር አስመልሼ ሐሳብ ላይ በሰራለሁ። ሐሳብ ላይ በሰርቼ ፋኖንም ወዳትቼ ሸነንም ወዳትቼ ሐሳብ ላይ በሰርቼ ቲክቶክም መቆምቆም ነው ያማን የሳይ ስማ በቃ ሀገር ቤት ግባ እናሳ كم تسمعوهم زلهم كم زعينت هديد عصبات يدو جزا سري هدو أب عصب كيت كاس حنت نجاري خاخد جبر تغل مقابر كاترها كثر حق تغلمبر قد ما يخاز حلفو نحن نزيا عرس زياقوا زيادة تعم غيرهم زملسوا زملسا أول سعيد سلزلو إن أول سعيد كقت فليه مخنياتو نزيم أول سعيد يزخلهم نحنا كم تزدل لك من لسلم سلزين خلص إنه هي أول سعيد كما تقوم يجن أبزياس كزيا سمعوا ትግራይ ሲዝን የሆነ የፖለቲካ ፓርቲ የአማራ ህዝብ የለውም። የትግል ፓርቲ ነው ታውቃ። ለምሳሌ ኦሮሞ ጋር ብትሄድ ኦነግ የሚባላላቸው፣ ሶማሌ ጋር ብትሄድ የሶማሌ ነፃ አውጪ የሚባላላቸው፣ ትግራይ ጋር ብትመጣ ቲፒኤልኤፍ አለ። አማራ ክልል ላይ ግን ያኑሩ አያውቅም። ምክንያቱም አማራ ሁልጊዜ ራሱን ኢትዮጵያዊ ነኝ በሚል ካለው ፓርቲ ጋር አብሮ እየተጣመረ ነው እንጂ የራሱ የሆነ አማራ የራሱ የሚባል የትግል ፓርቲ ኑሮት አያውቅም። ኢህአፓን ተቀላቅሎ ነው ኢሶም በለው ተቀላቅሎ ነው የልደቱን ፓርቲን በለው የብርሃኑ ነጋን በለው
ማንም ሲመጣ እየተቀላቀለ ነው። የራሱ የትግል ፓርቲ ለመጀመሪያ ጊዜ ነው አሁን አማራን የሚወክል የአማራን ጥያቄ የያዘ ስለ አማራ ብቻ የሚሟገት የትግል ፓርቲ እየመሰረተ ያለው አሁን ነው። እንታይ ትብል ደላ ኣብ ፖለቲካ ናይ ኢትዮጵያ እንተሪኻ ኣምሓራ ኩሉ ግዜ ኢትዮጵያዊ ብምባል ንሰራዊት ናይ ኢትዮጵያ ብኢትዮጵያ ዝሓስብ እምበር ናቱ ሓይሊ ሃልይዎ ይፈልጥን እዩ። ዝዓበየ ፀገም ናቶም ድማ እዚ እዩ። ስልጣን ናይ ኢትዮጵያ ኩሉ ግዜ ወታደራዊ ዓቕምን ምልዓዓልን ዝነበሮም ሓይልታት እዮም መፂኦም ዝሕዝዎ ነይሮም። ህወሓት መፂኡ ሰውራ ኣካይዱ ኣዲስ ኣበባ ኮፍ ኢሉ ን27 ዓመት ኣመሓዲሩ ድሕሪኡ ኦነግ ዝበሃል ካልኦት ሓይልታት ዕጡቃት ሚሊሻታት ናቱ ኩላቶም ተንቀሳቂሶም ምስ ውሽጣዊ ህዝቢ ኮይኖም መፂኦም ስልጣን ተቆፃፂሮም። ካልኦት ክልላት ድማ ኩሎም ካልኩሌሽን ኣለዎም። ሶማል ናይ ኦጋዴን ዕጡቅ ጉጅለ ኣለዎ ንሶማል ሓራ ከውፅእ ዝብል፣ ዓፋር ስፔሻል ፎርስስ ኣለዎ፣ ትግራይ ህወሓት ኣለዎ ቲዲኤፍ ካ ኣለዎ ምጅ ማለት እዩ። ኣምሓራ ግን ወታደራዊ ዓቕሚ ወላ እውን ፖለቲካዊ ፓርቲ ናይ ኣምሓራ ዝብል ኣይነበሮምን። ስለዚ ኣምሓራ በፂሕዎ ዘሎ ኩነታት ኣብዚ እዋን እዚ ኣብ ዝሓለፈ 70 ዓመት ዘይነበሮም እዮም ዝብሉ ዘሎ። ንኣቢ ድማ ዝሰልጠነ ቴክኖሎጂካዊ ወታደራዊ ዓቕሚ ሒዘ ኣለኹ ኢሉ ዝፍክር ንዘሎ ካብ ዜሮ ተበጊሶም እዮም ዝምክትዎ ዘሎ። ካብ ዜሮ ተበጊሶም ብረትን ካዝናን ጥራይ ሒዞም ተበጊሶም እዮም ኣብዚ ደረጃ በፂሖም ዘለዉ። ስለዚ ነዚ ሓይሊ እዚ ሕጂ ስዒሩ ካልእ ነገር ክቕይር ማለት ኣዝዩ ከቢድ እዩ። ምክንያቱ ኣምሓራ ዲማንድ ናቶም ሕጂ ይክእሉ ወላ እኳ እቶም ኣብ መንጎኦም ብዙሕ ፀገማት ኣለዎም እቶም ፋኖ ዝበሃሉ ዘለዉ ሓደ ነገር ግን ናብርሃሎም ይመፅእ ኣሎ። ፖለቲካዊ ዕላማ ናቶም ብቕልፅሞም ጥራዮም ክበፅሕዎ ዝኽእሉ እምበር ፖለቲካዊ ቃልሲ ከምዚ ናይ በዓል ልደቱ ደገለዶ ዝበሃል ዝነበረ ኢትስ ናት ጎና ሃፕን ቅድሚ ሕጂ ኣየጋጥመን ድሕሪ ሕጂ ድማ ክጋጥም ኣይክእልን እዩ። ስለዚ ህዝቢ ኣምሓራ ብቕልፅሙ ይዋጋእ ወታደራዊ ዓቕሚ ኣቑይሙ ኣሎ። እዚ ህዝቢ ኣምሓራ ድማ ተረዲይዎ ኣሎ። ኣብ ኣዲስ ኣበባ ስልጣን ክህልወና እንተኮይኑ ወታደራዊ ዓቕምናትና ዝሓየለ ክኸውን ኣሎ ዝብል ዕላማ ስለ ዘሎ እዩ ብዙሕ መንእሰይ ዝስለፎ ዘሎ። ብግምጣሉ ድማ ኣብይ ኣሕመድ ንኦሮሞ ንካልእ ክልላት ክንምንታይ ኢንቨስትመንት ይገብሩ ኣሎ ካብቲ ሃብቲ ናይቲ ሃገር፣ ንዓታቶም ግን ክንምንታይ ንድሕረት ገጾም ይኸዱ ኣለዉ። ስለዚ ነዚ ነገር ክቕይርዎ እንተኮይኖምን ሓንሳብ እናሓዋሩን ናይ ግድን ን4 ኪሎ ዘሎ ስርዓት ከነቃንቅዎ ክእሉ ኣለዎም፣ ክፍንቅልዎ ክእሉ ኣለዎም። እዚ ድማ ናይ ብሓቂ ኣብዚ ሕጂ ዘለናዮ መድረክ ኣብይ ኣሕመድ ከይቀደመካ ቀድሞ እዩ። ኣብይ ኣሕመድ ንባዕሉ ነታ ዘላቶ ናይ ኣምሓራ ብድሆ ነዚ ናይ ፋኖ ጠቕላላ ክምንቅሶ እዩ ዘሎ። ኣብ ኢትዮጵያ ንጉስ ኮይኑ ኣመሓዳሪ ኮይኑ ክቅፅል ድሕሪ ኮይኑ ነዚ ናይ ኣምሓራ ቃልሲ ክድምስሶ ኣሎ። ንዑ እንተሰሊጥዎ ድማ ከይማዕበለ ከሎ ከም ህወሓት ደረጃ ተኮይኑ ብድሆ ከም ዝኸውን ስለ ዝፈልጥ ክድምስሶ ክሕምሽሾ ክኽእል ኣሎ። እቲ ጉዳይ ድማ ብፖለቲካዊ መፍትሒ ክትገብሮ ትኽእል ነገር ከም ዘይኮነ በዚኻ ትፈልጥ። እዚ ዓይነት ኣካይዳ ድማ ተተሓሒዝካ ተለኻኺምካ ክትጠፍኣሉ ትኽእል መንገዲ ምዃኑ ኢና ንርኢ ዘለና። ኤኒዌይ ኢትዮጵያ ኣብ ከመይ ኩነታት ወዲቓ ከም ዘላ ነዚ እናራና እንተቐፂልና ኢና። ስለዚ እዚ ዝቕፅል ዘሎ ኣካይዳ እዚ ዝኸይድ ዘሎ መንገዲ ነታ ሃገር ኣብ ከመይ ኣበይ ቦታ እዩ ክገድፋ ኣበይ ቦታ እዩ ከደው ክበሃል መን እዩ ከደው ከብሎም ነዞም ኩሎም። ምክንያቱ መጠን ብዙሕ ደም ዝፈሰሰ መጠኑ ንክትዓርቆምን ከቢድና ኮነ እዩ ዝመፅእ። ኤኒዌይ እቲ ኩነታት ካብ ኢትዮጵያ ናብ ትግራይ ገፅኻ ብኸመይ መንገዲ የስግርዎ ኣለዉ። ምክንያቱ ኣት ደ ሴም ታይም ውግም ምዃኑ ዘይተርፍ ተኮይኑ ኣብ ኩሉ ከተልግበለካ ዝብል ኣካይዳ ድማ ንርኢ ኣለና። ሓደ ካብቲ ኣብ ትግራይ ዝካየድ ዘሎ ድማ እዚ ስምዑ ሕጂ እዚ ንሪኦ ዘለና እንታይ እዩ እቶም እቲ ናዕቢ ናይ ትግራይ ንምንታይ እናኸፈ ይመፅእ ከም ዘሎ ኣብዚ እንታይ ኢሎም ፅሒፎም ነይሮም። እዚ ጉዳይ ናይ ትግራይ ኣቃሊልካ ዝረአ ከም ዘይኮነ ምክንያቱ ኣዝዩ ከቢድ ነገር ክኸውን ከም ዝኽእልን እቲ ብመንእሰያት ዝግበር ዘሎ ብፍላይ ብድሕሪ መጋረጃ መን ይደፈሎ ብዘይገድስ ሓንቲ ናይ መራሕቲ ናይ ትግራይ ብኸመይ ይርእይዎ ኣለዉ ብኸመይ ይንብብዎ ኣለዉ ስምዑ ሃቦም ላእትና ቃዲሮም እዮም ክቡር ዓምሓሞ በቂዖም እዮም ተደሲቶም እዮም ቅድሚ ሕጂ መቐለ ከኣትዉ ከለዉ 2013 ከምኡ ዝተደሰቶ ይመስልን ዘሎ ሕቱኽቱኽ ዘሎ ሽርጉድ ክነግረኩም ኣይክእል መቐለ ክእቶ ትግራይ ክቋፀሩ እዚ ይዳሎ እዚ ይስራሕ እዚ ይተኣርነብ እዚ ከምዚ ይኹን እዚ ይኹን ግን ከምቲ ዝበልኩሞ ሰራዊትና ሕቶ እዩ ዝሓተተ እምበር ትግራይ ከርክበኩም ይበል ከምኡ ዝበለ ሰራዊት የብልና ከምኡ ዝበለ ህዝቢ ይብል
ማለት እዛ ዝብላ ዘሎ ፖለቲካዊት ኩነታት እንድያ አብይ አሕመድን አዳኸርትናቱን ታዝበለፀት ዕድል ክትኮኖም ትኽእል እሳያ ግን እቲ ሕቶታት ድማ ናብ ካልእ ነገር ንኽምዕብል ዘለዎ ተኽእሎ ኣብዝረአዩ ምሁር ማዓት ነሱ ዓዲ ዛ ከም ሓድራ ንኽእል ምሁር ማዓት ነዩ ንስኹም ሰይታድልና ነይሩ ጭራሽ የለካ ኣለኹ ኣነ እኮ ኣቦይ ተጋዳላይ ኣነ ተጋዳላይ እሺ ሁር ጀነራል ምግቢ ሃይለ ተጋዳላይ ኢኻ ኣም ተጋዳላይ ጅግና ተጋዳላይ ኢኻ ንፈልጥ ደቂኻ ግን የጋደልኻይ ደቂኻ ድዋይ ኣሜሪካን የብንዩ ኣቦይ ግን 93 ደመ ፍሲሱ 83 ደመ ፍሲሱ እዩ ኣነ ለኸዝለ ደመ ፍሲሰ እየ ፍትሒ ግን ስኢና هو هذول جعان ما راح تمخالكم نأمن لكم هنا. على السلام كذاكين خودهم فتوتيهم هنا. ترسعنا لهم. ما عاد يترى الله هذا حريرنا. لما ما عاد تأثير رأي. هم كذا ولا عم تيجي حريرة ما استعدت. هذا يسحاوي رأس. مالتي زلوا كنا تاتيهم زارب زلوا أب إثيوبيا زلوا أمين اتحطوا كأن بعل جتها شوردان ساعات كانن زملكات زنبري كبدا ما نسمي من يوم يومون أتي جنرالن حلافنا أبتي إثيوبيا كم عينتي وتالو ترى سبد ما بفلا افتقراي مالتيو ترى سبد ما أنت عينتي وتالو نرلنا إذا كنا تاتزي اسكليت كجبر كم زغلن أبكال نجر خي كم زغلن أبتركب مستي بوليتيكا وما راح يزوج برود ما استزار بوس كسمعون عربي إسرائيل كلتن مأتوبي سراوي تجراي نهض تجراي كترتو جناسايدا ورار فتصمود فنتاويان حيلتان بمستنكراوي جنونو تمكيتو صلاة زب تجراي تكجيدو وعلي كفرمو زجبر جنا قرصواني أكال سراوي تجراي كمباردو زغنا سراوي عربي إسرائيل كلتن ون أبدي استجبر نايلونا تجادلو أكلهم استسلفنا لهم قدمات حقوق صلاة الناس برنام كسابتا وعلي استفرمت العدد دمبات عوتات المزقاب أكلت ورقاو تاريخ مغنى جينا أهدينا بحرين فرام وعلي بريتير يابون انتقاني نحلوا سلامن ستان هزبي أو استمدونا لهم مكابتات نايب حلنا نسدران كبيت سجم منوارو تتصاويرنا بتأمان تلغنا نفت سمنا منزين عينا بفلاي عم كتبا مغلن كبابيان وحد ستان من رقيقات مستمدونا مسكالوت أكلات ستان هزونان بمتأسسان ليتن كترن بزي عرفتي هو حاتي كونكون ناي واحد عتوز بال سراويتون يقولون هو حات من قص خوين تمرح لي يمرحوا تحت له حدش سجن ورا بوليتيكا يكون انا عالم زلي تايزيت فلطوتي يقول له كلام من قص اندي مرحبا عند الله يمرحوا وانا دما قال نعم انا كايدا كيف ترجمه بقلت هنا امنا بعدنا كم رياض لنا نزا قداي زيا ذات تجارو نزا قداي زيا فتحهما أب نبور زخانة كنتات تتمليسهم عدل علوهم otherwise إذا نجرزي نابكال public disobedience وين نعبي أنت تغيروا ساعات كان السويس دلنيرو نعبك كله على اللو بنعبت راينا نتناي تجراي زلوا بوليتيكا متحدرون حيلي كان فرصة نخل زبل أجندة ينيرو عند حرتنا عب ماتيو أتا كنتات نابكال معزن كتكيدا أتكلم دما نبكال حرقة خير خليبات this is their thing من البات حنت زرباني را أول سعيد نساء نمتكبار زخيد أنت أرى نعاني مفراس زخيد زلوا يدمسل اسكازي يسمعوها جنرال مقبي هايلخ ملسكة حرقات فات قينات برحوغن متراف زبلا اتقينات ابت تجمير وزلو خمزازم مقباري ترقمو اتانقاقحو بوشتانس برا مالتي بقانقوا مروخ زي كونه بقانقوا جنرال نزمن يردون تلك دما مارخت جنرالات سلازي تنابي بنا لنامو كسن حزب تግራይ بللنا إلو من اللوزيون ملغتي تقبل حزب تግራይ كم رياض لنا ذا قداي سالي ونشير جيروانيرو مالتيو تكونتات كي تقدمكو ويكا أبي زي تعرف مخانو نجارات جم جيموس وصوصلو سقمتنا يمودا تكلا نتناي تجراي بمجمر يفتينو سلدي سلط الله كالاي نايمودا تا وشتاوي حنفشفش فتيركا كتفرس وقت كلا لك أب حنفشفش عتي خلو دما من البات سقمتو ونكوست كم زغل زين رياض لنا كونتات مستنا يم حراز جبرو زلو سقمتات هايسكا نابكال نجار كم عبل زخل مخانين عن رجالنا كنتات نيرتراك كم دريا زلوا بغرب أزكاتل وهم زلون وتهدراوي أما رزيتات بفلاي بوجن عبي عند راوي ونكالس وقمت كوسات كم زغلن ناس كنتات زدما I think أبز غرب أجدي ما I think بزحات كم زلوا زلوا
ናብ ኩናት ተደይተኣትዩ ገለ ምዕባለ ክመፅእ ከም ዝኽእል ምክንያቱ ኣቢ ዘለዎ መዓልታትን ኩነታትን ካብ ግዜ ናብ ግዜ መፍትሒ እንተደይረኺብሉሲ ናብ መወዳእቱ ናብ ጎያ ይኸይድ ከም ዘሎ ይርድኦ ኣሎ እዚ ዝኾነ ይኹን ዋጋ ገለ መፍትሒ ንክገብር ክፍትን እዩ ኩሉ እቲ ክገብሮ ዝኽእል ድማ ኩሉ ዓይነት ዕንዳራታት ከጋጥም ከም ዝኽእል ኢና እውቀት የለውም 7ኛ ክፍል መንግስቱ ኃይለማርያም ይሻላል 9ኛ ነውስ መንግስቱ በሁለት ክፍል ይበልጠዋል ፋክቱ ይሄ ነው አብይ ደደብ መሪ ስለሆነ እሱ ሊያስፈራራ ነው የኤርትራውን መሪ ላከና ደህንነትና ጀነራሎቹን ላካቸዋል ምን ላስጎብኛቸው እነሱ ደግሞ አራዳ ልጆች ጥርሳቸውን በሴራ ይነቀሉ ናቸው እንዴ እውነቱን ነው እንዴ ያሏሉ ሲደውሉ ኢሜሉ ኣብዚ ኒ ኣቢ ደንቆሮ ምዃኑ ዘይተማሃረ ምዃኑ ገለ ይዛረብ ዘለዎም which is not ክሳዕ ክንዱ ዘገድስ ኣይኮነን ብዙሕ ካልኦት ኢሎም እዮም ኣብ ኤርትራውያን ግን እንታይ ይገብር ኣሎ ኣብ ኤርትራዊ ኣብ ኢትዮጵያ ዘለኻ danger is coming your way ሓደጋ ይመፀካ ኣሎ ተጠንቀቕ ደውሉ ኢሜሉ አረገ ለኢሳያስ እውነትክን ነው አለው ኑ ይውልን እንዴት አርገን አቀናብረናል መሰላችሁ ሊያስፈራራ እኮ ነው መጡና ኤርትራ ሆየ ደግሞ አራዳ ናቸው ያራዳ ልጅ ነው እንዴ ሻቢያ እኮ ያራዳ ልጅ ነው ቁጭ ብሎ እኮ አዲስ አበባን ቁርጥ እየበላ ነው ተመስገን የሚባል ስም አውጥቶ እኮ ይኸው ዜና ማሰራጫ ላይ እኮ አለ ከኢትዮጵያ ዜና ማሰራጫ ኤርትራዊ ተመስገን ብሎ እንግዲህ ፍጹም ገብረ ሚካኤል ገብረ ምናምን ገብረ ጉንዳን መጡና ኤርትራያኖች በሙሉ ታስታውሳላችሁ ሲጎበኝ ታምር እኮ ነው እንኳን እነሱኛም ማየነው እኮ የኢትዮጵያን መዋቅር የደህንነቱን ኤርትራውያን ውስጥ ኢትዮጵያ ኣብ ብዙሕ ቦታታት ኣትዮም ኣለው ስለያ ናይ መንግስቲ ኤርትራ ናይ ሻዕብያ ምዃኖም ድማ እዩ ዝነግር ዘሎ እዚ ዘረባ እዚ ከም ጆግ ገይሩ ንኣቢ ከም ፀርፍ ዘሎ ገይሩ እዩ ዝዛረብ ዘሎ but the implication is እቲ ሓደጋ ናይ ኤርትራውያን ባልማማ ሓደጋ ናይ ምፍጣር ተኽእሎ ዝለዓለ እዩ መጠን trust me ኩናት ከም ገለ ኢሉ ተጀሚሩ ከምዚ ፋኖ ዝገብሮም ዘሎ ክድከሩ ምስ ጀመሩ which is more likely ከጋጥም ዝኽእል ኩነታት እዩ ከም ገለ ኢሉ ኩናት ተጀሚሩ ኤርትራ ክድክሮም ተጀሚራ ኣብ ኢትዮጵያ ዘለኹም ሰባት I cannot even imagine እንታይ ፀገም ክመፀኩም ከም ዝኽእል ክግምቶ እውን ኣይክእልኒ ምክንያቱ ከይጀመረ ከሎ እንታይ ገብርለዎ ንሪኢ ኣለና ስለዚ ደጋጊምና ነግር ኣለና ጥንቃቐ ከድልየኩም እዩ ነቶም ምሳኻ ኣለና ምሳኻ ኣብ ጎንኻ ኣለና ዝብልዎ ዝነበረ ኣብ ንዓታቶም እውን በል ክብሎም ይውዕል ከም ዘሎ ዝሰምዖ ዘለና ኩነታት እዩ ንሳቶም ግን ምን ትርሱ ኣብኡ ከይበፅሑ ዝወደቑ ስለ ዝኾኑ ኣብ ስምዕዎም ኮመንት ከሓሊፎ እኳ እዩ ትዛረብ ደስ ትብለኒ ያር ዊል let me know anytime by the way እዚኣ ናይ ላምፓዱዛ ከምዛ ህግደፍ ስዋኣት ኢሎም ዝሽቁጥላ ንህዝብና እዚኦም ከዓ ልክዕ ከም ህግደፍ እዮም ዝሽቁጥላ ደልዮም ስለዚ ነቶም ኣብ ላምፓዱዛ ዝሞቱ ሰባት መሸቀጡ ስለ ዝኾኑ ኣይትገደሱሎም እዩ ዝብል ዘሎ እዞም ሰባት እዚኣቶም ጥዕና የብሎምን ክንብል ከልና ካብ ዜሮ ተበጊስና ኣይኮንናን ምክንያቱ እቲ ህውተታናቶም ደረት የብሉ መጀመርያ ንስዋኣት ናይ ኤርትራ ምንቲ ሃገር ንዝወደቑ ዘየኽበሩ ካልእ ክብረት ከምፁ ኣይፅበዮም ኒኻ ክፅበዮም ኣይትኽእል ኒኻ ስዋኣት ናይ ኤርትራ ክላገፁ ዝውዕሉ ዝነበሩ እዮም ሕጂ ድማ ነቶም ህይወቶም ንከትሕኑ ንስደት ክኸዱ ክብሉ ዘጋጥሞም ፀገም ንፖለቲካዊ ኣጀንዳ ክጥቀምሎም ፀኒሖም እንዲኦም ብኣታቶም ድማ ላግፅን ኣሽካዕላልን ከዓ ንርኢ ኣለና ስለዚ እዞም ሰባት እዚኣቶም ናይ ኣእምሮ ጥዕና ዘይብሎም ሰባት ስለ ዝኾኑ ኣይኮኖም ፖለቲካ ክመርሑ ሂወቶም ክመርሑ ዝኽእሉ ሰባት ኣይኮኑ ቀፂሎም ሕጂ ድማ ገሊኦም ተመሊሶም ዝገብርዎ ዘሎ ናት ውሽጦም የውፅዎ ኣሎ ሃገር ናትና ኢና ከምዚ ዓሻያ ወዲ ቀሺ እዚ ኣምላኽ ሓውቡኡ መስሎ ዝበሃል ዓሻ ወዲ ተጋዳላይ ካ ሃገር ናቱ እያ ትመስሎ ከም ትሪኦ ኣለኹም ሃገር ናትና ብለካ ረስሉ መጀመርያ ወተጋዳላይ ሃገር ናቱ እያ ካልእ ኤርትራዊ ድማ ሃገር ናቱ እያ መይብ ንስኻ ስለ ዘይትብፅሓካ ካልኦት ይብፅሓና እዮም ዝበሉ ንምንታይ ግን ሓሪቑ ዘሎ እቶም ምስኡ ቀደም ትግራይ ትዕወት ድብሉ ዝነበሩ ሃገር ኤርትራ ትብፅሓና እያ ስለ ዝበልዎ በይኑ ዝተረፈ ኮይኑ ስለተሰምዖ ይስኡን እኮ ሉላውነት ናይ ኤርትራ ኮይኑ ህብን ገለታት ክብል ቀኒ እዩ ኤኒዌይ እንታይ ካ ትርኢ ዘለኻ እዞም ሰባት እዚኣቶም ኣብ ናይ ሓትሕዶም ኩናታት እዮም ብቀደሙ እውን እንታይ ምዃኖም ኩሉ ሰብ ፈልጥ ነይሩ ቅበፅዎም ዝዓይነቱ ቅበፅና እዮም ዝብሉ ዘለው ነቲ ንእሽተይ ተሪፉ ገለ እዚኣቶም ተስፋ ካብዚኣቶም ተስፋ ዝነበሮ ሰብ ነይሩ በት ኤኒዌይ forget those things ሕጂ ንግረ መንገዲ ሓንቲ ፅብቕቲ ዘረባ ነዚኣቶም ትምጥን ዘረባ ካብዚ ሓውና ስምዕዋ እስከ ሰይጣንን ዘመሳሰሎም እንታይ ዲ መሲልካ ማእሰብን ሰይጣንን ዘመሳሰሎም እንታይ ዲ መሲልካ ክልቲኦም ነቲ ዘለካ ገዲፎም ነቲ ዘይብልካ ክሪኢኻ ስለ ዝደልዮም ኣነ ስኻ እቲ ሓደ
تجينا بدقرلو تجينا بزولو نتزلنا إنا نري نتزيبلنا نقامتنا نتزلنا خنطف فقدنياتات هيكوننا يا جي سيطان تا يتغبر طعنا لك نفاري ديبل كان يريكا سماي سماي ناطمتك خطغوي خاشعو اب قدمي خدلو غدغار ادي خات تطف سيطان زيد غبركا حما سبك اخوم يزغبركا سلام الله ليت ساعات حدا قدري عبد الله كابوتا كان عبد الله كاتخيد نزيا بخمي تطفي تسرح نزا سلام زياس بين تطفي تسرح اما اسبن سيطانن زمساسلوم تايدي مسيلكا كلوتيم نتزلكا غديفهم نتزيبلكا خريخا سلوز دليم يا اكسلنت زلكا مجمريا كتريون كتخبرون هلكا زلكا حسكا نتزلكا عقيبكا قبل عليو كتندق تجميركا عبيد مز نزلكا ناغحفكا نازنطلكا جن زمص ነገር ለውጥ የለን እንጀምኒ መሰረትናትካ ተደያ ደላዲልካ ታሪክካ አንተ ዘይግቢርካ ጅግንነትካ አንተ ሰውራው ቃልስካ አንተ ዘይግቢርካ حدش ነገር ክትፈጥር አይትኽልኒኻ ስለዚ ዘለና ጽቡቕ ነገር ንርአዮ ኣብ ልዕሊኡ ድማ ክንሃንጽ ኣለና ኣብ ልዕሊኡ ክንውስኽ ኣለና እዩ ትዘረባ ክኸውን ዝግቦ እምበር ነቲ ብዙሕ ዋጋ ተገቢሩሉ ዝተሃንጸንዑ ከፍርስ የን ዝብለካ በዓልኻ ኸይድካ ፈሪስካ ጽናሕ ዳይልካ ኢኻ ትሓልፎ ሕጂ ክንሰግር ኢና ናብ ኣገደሲ ዜናታት ዘለዉ ሓደ ካባቶም ድማ እዚ እዩ እዛ ትሪእዋ ዘለኹም ዋዕሮ ኤርትራዊት ሊደርሽፕ ሃይላይት የል ዩኒቨርሲቲ ሓደ ካብቶም ዓበይቲ ዩኒቨርሲቲታት ናይ ዓለም ንመጀመርያ ኤርትራዊት ፕሬዚደንት ናቱ ኮይና ተመሪፃ ከም ዘላ እዩ ዝንገር ዘሎ ስለዚ እዚኣ ተስፋ ትህብያ መቸም ደቂ ኣንስትዮና ኣብ ፅቡቕ ነገር ክመፃ ከለዋ ሓበን እዩ ዝስማዓና ጀነራል ኤርትራዊ ንቕድሚት ክመፅእ ከሎ ኩሉ ግዜ ሓበን እዩ ዝስማዓና ብፍላይ ድማ ኣብ ብልሒ ዘለዎ መፂኦም ዓበይቲ ነገራት ክገብሩ ክንርኢ ከለና ድማ ንሕበን ማለት እዩ ስለዚ this is another very interesting ብፍላይ ኣብ ዓውዲ ትምህርቲ ንቕድሚት ክመፅእ ከለዉ ቡገሮም ድማ እቲ ናቶም ዓቕምን ብቅዓትን ከርእዩ ክጅምሩ ከለዉ ናይ ቀደም ክትከውን ትኽእል እያ ግን ኣነ ትማሊ ስለ ዝረኽባ it's already ንዓይ it's a big achievement ቡ ድማ ክንኮርዕ የግባአና ስለዚ እዚኣ ሰብ እዚኣ ኣብዚ እውን ብዙሓት ሰባት ነቲ ናታ ቪድዮ ሸር ጌርኩምላ ኣለኹም ስለዚ ናይ ቀደም ክኸውን ይኽእል ናይ ለን ቀደም ክኸውን ይኽእል ሓደ ዓብዪ ዩኒቨርሲቲ እዩ ኣብኡ ኣትዮም ዝመሃሩ ኣብኣ ኣትየን ዝመሃራ ደቅናን ኣሕዋትናን ክህልዋ ከለዋ ጥራይና ንሕጎስ ኣብኣ ኣትየን ፕሬዚደንት ብምዃን ከገልግላ ከለዋ ውፅኢት ከምፃ ከለዋ ድማ ዝያዳ ሓበን ይስምዓና ስለዚ ዋዕሮታት ናይ ኤርትራ ኣብ ኩሉ ዓውዲ ኢና ንርኢ ዘለና ኤርትራውያን ከም ብዝሕና ከም ዘይኮና ልዕሊ ዕፅፍና ውፅኢት ከነምፅእ ዝኽእል ህዝቢ ምዃንና ኣብ ኩሉ መዳይ ንሪኦ ዘለና ኢና ካብ ወፃኢ ኸማን ክትሪኦ ዘይ ኣብ ብዙሕ ንሪኦ ዘለና ለንቀነ እዛ ትሪእዋ ዘለኹም ድማ ሊሊ ዮሃንስ ትበሃል እያ ለንቀነ ብብዙሕ ነገር ሓንቲ ኣዝያ ፍልይቲ ጎል ኣመዝጊባ ክንሪኣ ቀኒና ብኣ ክንሕበን ቀኒና ካብ ወፃኢ ድማ ብሊዮነል ሜሲ ከም ዝተረቑሐት እውን ዝገልፅ ሓበሬታ ምስ ወፅእ ኢትዮጵያውያን ጓልናያ ናትናያ ክብሉ ኢሎም ከም ወትሩ ኤርትራዊ ንፍዕ ንምስራቅ ናይ ኤርትራ ወደብ ክሰርቁ ናይ ኤርትራ ታሪክ ክሰርቁ ናይ ኤርትራ መሬት ክሰርቁ ከምኡ ድማ ንኣሌክሳንደር ይስሐቅ ናትናዩ ክብሉ ንቢንያም ግርማይ ናትናዩ ክብሉ ንሊሊ ዮሃንስ ድማ ናትናዩ ክብሉ ንሪኢና ኣለና ስለዚ ናይ ብሓቂ ዝሕብን ኩነታት ንርኢ ኣለና ኤርትራውያን ደቂ ኣንስትዮ ተስፋ ዝህብ ጉዕዞ ኣብ ኩሉ መዳይ ዝገብርዎ ዘለዋ ድማ ኣዝና ንሕበነሉ ግን እዚ ክንብል ከለና ንፅቡቕ ናትና ከነተባብዕ ከለና ኣገለገለ ዝርዮ እዛ ቪድዮ 2-3 ሰባት ሰይኩምላ ኣለኹም በቃ ሓዳር ዝበሃል ነገር ሲ ኣዴታትን ከመይ ነይረን እንዶ ከምዚ ኢለን ፀኒዐን ነዊሕ ዓመታት ፀንሓ ገለ ምሽፍሃሊ ወይ ከዓ ናይ ቀደም ሓዳርሲ ፅኑዕ ነይሩ ከምዚ ከምዚ ናይ ሕጂ ግን ገለ ምሽፍሃሊ ተናዋሊ ስለ ዝተቐየረ እዩ ሓዳር ከምዚ ፍትሕ ዝበዝሐ ዝመፅእ ዘሎ ግን እንታይ ምጥማሚ ተሪፉ ቀደም ዝነበረ ኣዴታትና ሲ ብዙሕ ፅመማ ስለ ዝነበረ እምበር እቶም ዝነበሩ ኣወዳት ናይ ቀደም ጥዑያት ስለ ዝነበሩ እዞም ናይ ሕጂ ስለ ዝሓመቑ ይኮኑ ኣወዳት ለውጢ የለን እተን ኣዋልድ ግን ነብሰን እንዳመረፃ ሰልፊሽ እንደኾና ገለ ስለ ዝመጣ ሰልፊሽ ኢነ ጉድ ወይ ማለት እዩ ብፅቡቕ መንገዲ ነብሰን ብምፍታው ነብሰን ብምምራፅ እዚ ፀዋርኦ ነገር እንዳጎደለ ከይዱ እዛ ጓል ኣንስተይቲ ሓንቲ ካብተን ኤክስትሪምሊ ቶክሲክ ዝኾነ ማይንድሰት ዘለዋ እያ ኣሚን ተዋሳኢት እያ ክትከውን ትኽእል nothing more than that engineer ኣይኮነት ወላ nothing ደቂ ተባዕትዮ ናይ ኤርትራ 30 ዓመት ኣብ በረኻ ከይዶም ክዋግኡ ከለዉ ደቂ ኣንስትዮ ይነበራ ናይበልኩም ዝበዝሑ ደቂ ተባዕትዮ እዮም ነይሮም ኩሉ ታሪክ ናይ ኤርትራ ዋጋ ዝኸፍል ዝነበረ ኤርትራዊ ወተባዕታይ ነይሩ
أبجزو دما بجك حدا بس مراوي قبل إندا سوان دا بيران زوعلو زنبر زبس حير تراوي سباي دقي زوعل كرتت دما يزبل صدروك عبي كرتت يزبل كم بعد نسغي أب حدا I don't know زي أب إثيوبيا قينهم برقرق كبلو خلوس أنا ستعمل يزقرب أوروباويان نزناتات حساسبات تتكلم مع متى بس يحملوا عبرته السبب الناس أنا تيقيد الله لكتب عتيب بقدر محمقاتي من روميات ولا لا تباترياركي بلا بلاز بالنا نسيو زيد ما دكنسيون دكتب عتيون أو وجئتي خا حضاراتنا غيص أن دكنسيون أتنتن نفسنا قلا دكنسيون يرتراك أدميا حرنتن رقيبا نفسورا خير نفسورا تقاليسن كما تخلوا بده تاتين براني لي اللغون جنرالي أمون دكتب عتيون دكنسيون جاب نمفتار زتك أمول أرجيمنت جن ويكون سينما جود جن ودكاتنا حبرة السبيز السب معبالي يكون زمت أنا زجر من خانز كم زعينة تحساسبا زمت آدم ولا حارة لي بس حدا كنسيه قال تماهير كلا على بس حكا خون تبلكاك وتبغي just عسر تقبل فيلم تاد جير كاب كميت مستراغا as if you own it everything كم زير حبرة السبنا ناي أشحات عمتات وتسيتي أنا بابرانا تدما كابا ملاخ جمرة دامن هي وانن زبل كاوز بقاسي there's nothing new حدش يلوم أبسوساتا زتاتا وفيمينيزم أوروباويان نبوت كاتي دمس أمزلو and they're trying to change that فعلى زياتن دما نيشتي كفالنا توسيلا معبالة مسيلون من سيات كسيقاي وعلى الله نزع عينة تحساسبا انت زي مكيتنا يو حبرة سبنا من تروسو كم تزر لي معبل يلن يبزيح يلن زقادة حدا خقات منايو سيزي نزيا سبزيا personally I have nothing against her mindset ناتاقن toxic you حدا غنيايو every Eritrean should stand against it سلامتاي ኤርትራ ህዝብና ክበዝሓልና ክብርክተልና ሓዳራትና ክፀንዓልና ስድራ ቤታትና ሓዳራት ኣኽቢሮም ንክኸዱ ዝሕስ ናብኡ ንክንከይድ መጀመርያ ባህልና ክነኽብር ኣለና ካልኣይ ሃይማኖትና ክነኽብር ኣለና ሳልሳይ ከመይ ኢልና ከም ሕብረተሰብ መፂና ከነኽብር ክንክእል ኣለና ኤርትራውያን ደቂ ተባዕትዮ መዓልታዊ ንደቂ ኣንስትዮ ክፀቕጡ ኢሎም ዝወፍሩ ይነበሩ ኣቦና ተያነኹም እዩ ነይሩ ዳርጋ ዝበፅሐ ግዜ ደገይ ዝውዕል ነይሩ ندي عمبابا حزب الله يمساي نبران مغنيات عمبابا يفلطون ينيرو اب حدار ندق خان صدرا خان كتقال تخيلكا تزعابيه تشالنج ناتو نسي افري داي بس حير ترابو دمازينير عسرت غزي دق نستي بفولو يصقطات يغاطمن كم زنبره غير كم زراب ግን ነታአመንጉ ደቅ ተባዕትዮን ደቅ ንስትዮን ዘሎ ፀገም ሓውክቱ ትወል መፈታኒ ሓርካስ ካመን ለዓለ ስለ ዝፈለጠት ያነት ሁሉ ና አማይት ሓደራ አሽሓት ዓመታት ዝኸደ አካይዳ ናይ ሕብረተሰብና ደቂ ተባዕትዮ ከምዚኦም ነይሮም ደቂ ንስዮ ንጓልን ሰይቲ ክፀቅጥ ኢሉ ሙሉ መዓልቲ መፅሓፍና አንበበ ዝውዕል ዝነበረ በጣዕታ ይነበረ ምስመና አብሮ ይዝጎይ ነይሩ ስለዚ ነቲ ዝነበረና ከም ሕማቅ ጌርካ ሕጂ ተበፅሑ ዘሎ ድማ ከም ፅቡቅ ጌርካ ምምፃእ ሓደጋ ስለ ዝኾነ አይ ሪሊ ሆፕ ነዛ ሰብ እዚኣ ፐርሰናል ክፀላ ወይ ክሃርማ ኢለ ኣይኮንኩን ግን ናታ ተሓሳስባ ነቲ ሕብረተሰብ ንታሕቲ ዘውድቕ እዩ መብዛሕትኡ ኤርትራዊ ድማ ክትንቀቐሉ የተሓሳሰብ ናይ ሎም ዓርሰብ ዝጉዲ ላይክ ግበሩ ሼር ግበሩ ናትኩም ሪቶን ሓሳብን ድማ ይትግደፍ ኣይትረስዑ እናበልኩ ምዝያ ክገተኩም قالوا انجيل الشمالة اروح اجل عبرة حجاب الجاية تدرر عميك يا اخواني دلع عجبي